ፓታንካ ምስተማ ሸበርቲ ተመሳሲሉ ናብታ ባቡር ያቱ ናብታ ባቡር ምስኣተወ ድማ እቶም ኩሎም አሸበርቲ ንኽባኣስዎ ይፍትኑ እዞም ኩሎም አሸበርቲ ድማ ነቲ ሓደ ፓታን ክስዕርዎ ይከኣሉን ነቶም ኣብቲ ግሩፕ ዝርከቡ ንኹሎም አሸበርቲ ቀጥቂጡ ምስ ወደኦም ሓደ ካብቶም አሸበርቲ ግን ምስ ዓሪ ኣብዮ ፓታንካ ኣብ መወዳእታ ተሳዒሩ ኢዱ ይህብ ኩሉ ግዜ ካብ ፓታን ጎኒ ዘይፍለ ታይገር ዝተባህለ ዓርኩ ይመጽእ ሰላም እንቋዕ ብድሓን ናብዛ ቻነል መጻኹም ነዛ ናይሎም መዓንቲ ጽብቕቲ ፊልምና ድማ ላይክ ሳብስክራይብ እንዳገበርኩም ጀምሩዋ ፓታን ዘርእስታ ብ2023 ዝተሰርሐት ፊልምያ ፊልምና ክጅምር ከሎ ብ2019 ኣብቲ ግዜ ናይ ህንድ ናይ ፓኪስታንን ዓብ ዘይረዳድኦም ነገር ይፍጠር እዞም ክልተ መንግስታት ከ ንነዊሕ ግዜ ተጻልዮም ዋላ እኳ ተጸንሑ ሕጂ ግን ካብኡ ዝበለጸ ኣብ ጸገም የማኣትዮም ናይ ፓኪስታን ጀነራል ዝኾነ ቃደር ከ ኮፊሉ ነቲ ዜና ይሰምዕ ቃደር ከ ነቲ ዜና ምስ ሰምዐ ናብ ጂም ዝተባህለ ሰብ ይድውል ጂም ድማ ኣብዚ ሕጂ ግዜ አውትፊክስ ኤክስ ዝተባህለ ዓብ ናይ አሸበርቲ ግሩፕ መራሒ ቃደር ድማ ብጂም ምኽንያት ሕጂ ንህንዳውያን መጥቃዕቲ ክፍጽምን ሕነ ንኽፈድን ይዝደሊ እታ ፊልም ድማ ናብ ቅድሚ 3 ዓመት ወስደናሞ ናይ ጂም ናይ አሸበርቲ ግሩፕ ኣብ ውሽጢ አፍሪካ ዓቢ ናይ መሳርያ ሽጉጥ ዝውውር እዮም ዝገብሩ ዘለው ካብቶም አሸበርቲ ድማ ንጂም መሳርሕቱ ሓደ ነገር ከም ዝተረፈ ይዛረብ ኣብ ቤት ማእሰርቲ ዝርከብ ፓተን ዝተባህለ ሰብ ንነዊሕ ዓመታት የሸግር ከም ዘሎ ይነግሮም ቅድሚ ካብ አፍሪካ ሞጾም ድማ ንፓታን ክቀትልዎ ከም ዘለዎም የዘክሮም እዚ ፓታን ዝተባህለ ሰብ ድማ ንነዊሕ ዓመታት ብናይ ጂም ሰባት እንዳተሳቀየ ጸኒሑ እንተኾነ ግን ክሳብ ሕጂ ንፓታን ክእምን ዝኽኣለ ወላ ሓደ ሰብ የለን ፓታን ከ ከሓቲ ብምዃኑ ከም ዝሓዝነሎም ይነግሮም ንሱ ብወገኑ ድማ ብፍጹም ንሃገሩ ከም ዘይከሕድ ይዛረብ ፓታን ድማ ናብቲ ናብኡ ዝመጸ ሰብ ሮቢና ዝተባህለት ጓል ዝፈልጦ ነገር እንተደኣ ሃሊዎ ይሓቶ እቲ ሰብ ድማ ካብ መመላስ ሓሊፉ ሽጉጥ ኣብ ርእሱ ዓቂኑ ከፈራርሖ ይጅምር ፓታን ድማ ካብ ዝንላዕሊ እቶም አሸበርቲ ብህይወት ንኽጸንሑ ይደለየን ኣብቲ ቤት ማእሰርቲ ድማ ነቶም ንዕኡ ዘሳቀዩ ዝነበሩ እቶም ኩሎም አሸበርቲ ይቀትሎም ነቶም አሸበርቲ ምስ ቀተሎም ድማ ናቶም ሄሊኮፕተር ሒዙ ይኸይድ ሽዑ ድማ ናብ ኣብ ህንድ ትርከብ ናንዴ እትበሃል ጓል የርኤና ናንዴ ኣብ ኦፊስ ኮይና ብስራሕ ተታሒዛ ዘላ ፓታን ቅድሚ ሕጂ ዝሓተቶ ሮቢና ዝተባህለት ጓል ብካሜራ ትሪኣ ሕጂ ድማ ሮቢና ትርከበሉ ኣብ ፍራንስ ከም ዝኾነ ትፈልጥ ነታ መሳርሕታ ድማ ናብ ፍራንስ ንኽኸዱ ትኬት ንኽቆርጽ ትነግሮ ናብ ፍራንስ ንምኻድ ኣብ ጉዕዞ ከለው ድማ ብፓታን ክትዛረብ ትጅምር ንነዊሕ ዓመታት ድማ ናይ ፖሊስ ስራሕ ክትሰርሕ ከላ ብለሓደ ከም ፓታን ዓይነት ሰብ ከም ዘይጋጠማ ትዛረብ ነቲ መሳርሕታ ድማ ፓታን ካብቲ ዝበሃሎ ንላዕሊ ሓያል ሰብ ከም ዝኾነ ትነግሮ ናብ ዝኾነ ዓይነት ስራሕ ክትከይድ ከላ ሱተ ዘይሃልዩ ዝጎደለ ነገር ከም ዘሎ ከም ዝስማዓ ትነግሮ እቲ መሳርሕታ ድማ ፓታን ሕጂ ኣበይ ከም ዝርከብ ይሓታ ብዝሕዝን ኩነታት ድማ ካብ ቅድሚ 2 ዓመት ጀሚራ ከም ዘይረኣየቶ ትነግሮ ፓታን ቅድሚ 2 ዓመት ሓደ ስራሕ ሒዙ ነይሩ በቲ ስራሕ ምኽንያት ድማ ምርመራ እንዳገበረ ኣብኡ ከሎ ብኡ ገይሩ ከም ዝጠፍአ ትነግሮ ናንዲኒ ኸኣ እዚ ነገር ዝኽትዛረብ ከላ ኣብቲ ቅድሚ ሕጂ ዝነበረ ተዘክሮታት ይወስደና ኣብቲ ግዜቲ ድማ ፓታን ዓብ ማህሰይ ትጋጢምዎ ኣብ ሆስፒታል ደቂሱ ናንዲኒ ኸኣ ናብቲ ሆስፒታል ምስ ከደት ፓታን ስፖርት እንዳሰርሐ ይጸንሓ ንነብሱ ድማ ካብ ዝንላዕሊ ኸድክም ከም ዘይብሉ ትነግሮ ፓታን ድማ ኣብ ሆስፒታል ኣትዩ ክጸንሕ ዝወሰነ በኣ ምኽንያት ከም ዝኾነ ይነግራ ናንዲኒ ኸኣ ጥዕንኡ ሙሉእ ብምሉእ እንተደኣ ተመሊሱ ሓንቲ ስራሕ ንዕኡ ክትህቦ ከም ትደሊ ትነግሮ ፓታን ድማ እቲ ስራሕ እንታይ ከም ዝኾነ ይሓታ ናንዲኒ ድማ በቲ ሓድሽ ተልእኾ ክትዛረብ ትጅምር ብመጀመርታ ድማ RAW ዝተባህሉ ናይ ፖሊስ ናይ ምርመራ ኣባላት ካብ ዘለውዎ ኣክቦም ኢላ ትነግሮ ኩሎም ኣባላት ምስ ተኣከቡ ድማ እቲ ቀጻሊ መደብ ሽዑ ክንዘራረበሉ ኢና ኢላ ገዲፋቶ ትኸይድ ፓታን ድማ ብዙሕ ግዜ ከይወሰደ ነቶም ናይ RAW ኣባላት ንኹሎም ይእክቦም ናንዲኒ ድማ ናብቲ ኮነሬል ትኸይድ ፓታን ካብቶም ዝኣከቦም ድማ ናይ RAW ኣባላት ብሓደ ኮይኑ ንኽሰርሕ ሓሳብ ተቕርበሉ እቲ ኮነሬል ድማ ምስ ፓታን ምስራሕ ዋላ እኳ እንተፍርሖ ብሓሳባ ይሰማማዕ ናንዲኒ ድማ ሕጂ እቶም ኩሎም ኣባላት ስለዝተኣከቡ
በተቀጻሊ መደብ ክትዛረብ ትጅምር ድሕሪ ዝተወሰኑ መዓልቲ ድማ ናይ ህንድ ፕሬዝደንትን ሳይንቲስት ዝኾኑ ሰባትን ናብ ዱባይ ክኸዱ ከም ዝኾኑ ትዛረብ በቲ ኣብ ዱባይ ዝግበር ዓብ መደብ ድማ ንህንድ ዝጠቕሙ ኩሎም ሰባት ከም ዝኸዱ ትዛረብ ምስ ፓኪስታን ዝተሓባበሩ ድማ ናይ ኣውትፊክስ ኣባላት እዚ ተጠቂሞም መጥቃዕቲ ንኸይፍጽሙ እንዳተቋጻጸሩ ምክልኻል እዩ ቀጥታ ናይ ተልእኾ መዓልቲ ይሰጋገር ናይ ህንድ ፕሬዝደንትን እቶም ሳይንቲስት ዝኾኑ ሰባትን ኣብቲ መደብ ንኽሳተፉ ይኸዱ በዓል ፓታን ድማ በቲ ናይ ኮነሬል መምርሒ ንዕኦም እንዳሓለዉ ይርከቡ ብዘይሓሰቡ ኣጋጣሚ ድማ እቶም ሳይንቲስት ዝኾኑ ሰባትን እቲ ፕሬዝደንትን ዝርከቡላ መኪና ሃንደበት ፍንጀር እዚ ዝገበሩ ድማ ናይ ኣውትፊክስ ዝተባህለ ናይ ኣሸበርቲ ግሩፕ ኣባል ዝኾኑ ሰባት እዮም ብሂወት ንዝተረፉ ንኽልተ ሳይንቲስት ሒዞም ይወስድዎም እቲ ኮነሬል ድማ ነቶም ብሂወት ዘለዉ ክልተ ሳይንቲስት ቀልጢፉ ንኸድሕኖም ንፓታን ትእዛዝ ይህቦ ፓታን ድማ ነታ ናይ ኣውትፊክስ መኪና ክኽተሎም ይጅምር ብዝሕዝን ኩነታት ግን ኣውትፊክስ ዝጥቀሙሉ መኪና ብጣዕሚ ተሪር መኪና እዩ ነታ ናይ በዓል ፓታን መኪና ድማ ብቐሊሉ የጋጭውዋ ፓታንን እቶም ኣባላትን ድማ ተገልቢጦም ይተርፉ ናይ ኣውትፊክስ መራሒ ዝኾነ ጂም ናብኦም ይመጽእ ጂም ድማ ናብ ፓታን ምስ መጸ ብጣዕሚ ምስኪን ከም ዝኾነ ይነግሮ ፓታን ከዓ ክሳብ ሕጂ ዝሓስቦ ዘሳቕዮም ጸላእዮም ህንዳዊ ከም ዝኾነ ምስ ፈለጠ ይግረም ፓታን ግን ካብዚ ንላዕሊ ካልእ ነገር የገርሞ ኣብ ህንዲ ዝርከብ እቲ ዝዓበየ ናይ ምርመራ ናይ RAW ኣባል ዝኾነ ባጅ በዚ ሰብ እዚ ናይ ክሳዱ ኣብኡ ምርኣዩ እዩ ጂም ድማ ንፓታን ንናንዲኒ ከይኣምና ይነግሮ ፓታን ድማ እዚ ሰብ እዝን ናንዲኒን ኣብ ክልቲኦም ዓብ ጸገም ከም ዘሎ ይርዳእ ናይ በዓል ፓታን መኪና ድማ ድሕሪ ዝተወሰነ ግዜ ስለቲ ፍንጀር በዓል ፓታን ገዲፍዎም ይኸይድ ፓታን ድማ ቅድሚታ መኪና ምፍንጃራ ነቶም ሰባት ንኸድሕኖም ይፍትን እቶም ሰባት ግን በታ መኪና ተጸቂጦም ስለ ዘለው ክወጹ ይከኣሉን ካብቲ ቦታ ድማ ፓታንን ሓደ ሰብን ጥራይ ምስተረፉ እታ መኪና ትፍንጀር እዚ ከምዚ ኢሉ ከሎ ድማ ጂም ንዶክተር ሳህኒ ኣብታ መኪና ውፅዩ ብሄሊኮፕተር ይወስዶ ነቲ ካልኣይ ሳይንቲስት ድማ ዶክተር ፋሮኪን ንኽወስድዎ ይፍትኑ ፓታን ድማ ቀዲሙ ነቲ ሰብ የድሕኖ ፓታን ድማ ነቲ ዶክተር ምስ ኣድሓኖ ምስ ጂም ኣብ ልዕሊ መኪና ክበኣሱ ይጅምሩ ዝተወሰነ ፓታንን ጂምን ምስ ተበኣሱ ድማ ጂም ብሄሊኮፕተር ይኸይድ ፓታን ድማ ናብ ህንዲ ምስ ተመለሰ እቲ ዝተፈጥረ ኩሉ ይነግሮ ናይ RAW ተወከልቲ ድማ ኣብ ውሽጢ መኪና ተፈንጂሮም ከም ዝሞቱ ዋላ ይነግሮም ብተወሳኺ ድማ ነቲ ሓደ ዶክተር ከድሕኖ ከሎ እቲ ሓደ ግን ብጂም ከም ዝተወሰደ እቲ ሓቂ ይነግሮም ፓታን ድማ ኩሉ ነገር ተዛሪቡ ምስ ወደአ ስለቲ ዘጋጠሞ ጋሻ ዝኾነ ሰብ ብጂም ይሓትት እቲ ኮነሬል ትራም ድማ ንናይ ጂም ነገር ኩሉ ክረድኦ ይጅምር ጂም ድማ ከምኡ ዓይነት ንፉዕ ናይ RAW ኣባል ከም ዝነበረ ይነግሮ እሱ ምርመራ ክገብር ከሎ ድማ በዓል ቤቱ ብናይ ሶማል ኣሸበርቲ ትተሓዝ ቶም ኣሸበርቲ ድማ ምስ ናይ ህንዲ መንግስቲ ስምምዕ ንኽገብሩ ይሓቱ ናይ ህንዲ መንግስቲ ግን ስለ ናይ ዛጓል ወላ ሓንቲ ተጨነቐን በዚ ምኽንያት ድማ እቶም ኣሸበርቲ ንጂም ሰበይቱ ቅድሙ ይቐትልዋ ካብዛ መዓልቲ ጀሚሩ ድማ ጂም ናይ ህንዲ መንግስቲ ጸላኢ ይኸውን ፓታን ድማ እቲ ታሪኽ ምስ ሰምዐ ብጣዕሚ ይሓዝን በቲ ግዜቲ ዝተፈጥረ ሓላፍነቱ ዝወስድ ናይ ህንዲ መንግስቲ ከም ዝኾነ ይዛረብ ፓታን ድማ እዚ ታሪኽ ምስ ሰምዐ ብናይ ጂም ዝበለጸ ክምርምር ይጅምር እቶም መሳርሕቲ ኮይኑ ድማ ስለ ናይቶም ምስ ጂም ዝኾኑ ኣባላት ክምርምር ይጅምር ኣብቲ ግዜ ድማ ናይ ኢንተር ሰርቪስ ኢንተሊጀንት ዝኾነት ሩቢና ምስኡ ርክብ ከም ዘለዋ ይፍለጥ ሩቢና ድማ ኣብቲ ግዜ ኣብ ስፔን ዝርከብ ናይ ጂም መንበሪ ከም ትርከብ ይፈልጥ ፓታን ድማ ብቕልጡፍ ናብ ስፔን ይኸይድ ሩቢና ናብ ትርከበሉ ፕሮግራም ድማ ንዓ ንኽደሊ ይኸይድ ፓታን ድማ ብናይ ሩቢና ዝበለጸ ሓበሬታ ንኽረክብ ክምርምር ይጅምር ኣብቲ ግዜ ድማ ኣብቲ ቦታ ጂም ከም ዝርከብ ይፈልጥ ጂም ድማ ፓታን ኣብዚ ቦታ ከም ዝርከብ ይፈልጥ እቶም ናይ ጂም ሰባት ድማ ንፓታን ምስ ቀጥቀጥዎ ጂም ናብኡ መፂኡ ክዛረብ ይጅምር ፓታን ድማ ጎራሕ ክኸውን ከም ዘለዎን ናይ ኣውትፊክስ ኣባል ንኽኸውን ይሓቶ ናይ ህንዲ መንግስቲ ንዘገልግሉ ሰባት ድማ ወላ ሓንቲ ከም ዘይግድሾ ይዛረቦ ፓታን ድማ እዚ ነገር ዝኩሉ ዋላ እኳ እንተሰምዐ ናይ ኣውትፊክስ ኣባል ንኽኸውን ኣይተሰማምዐን ኣብቲ ግዜ ድማ ንጂም ትወስዶ ሄሊኮፕተር ትመጽእ ጂም ድማ ፓታን ምስኦም ክኸውን ፍቃደኛ ስለ ዘይኮነ ነቶም ናቱ ሰባት ንፓታን ንኽቐትልዎ ነጊርዎ ምኸይድ ሽዑ ድማ ቶም ሰባት ንፓታን ንኽቐትልዎ ይዳለዉ እሞ ሩቢና ድማ ንፓታን ከተድሕኖ ትውስን እሞ ነቶም ሰባት ክትበኣሶም ትጅምር ሓያል ናይ ባእሲ ክእለት
ስለዝነበራ ድማ በቀሊሉ ነቶም ሰባት ሃሪማ ተውድቆም። ፓታን ድማ ንሩቢና እንዳተኸተላ ይጎይ። ዝተረፉቶም ናይ ጅም ሰባት ድማ ናብኦም ምስተኮሱ ኣብ ሓደ ቦታ ይሕቡ። ሽዑ ድማ ሩቢና በጢት ከም ዝተሃረመት ይፈልጥ። ድሕሪ 18 ሰዓታት ድማ ሩቢና ካብቲ ርእሳ ስሒታትሉ ዝነበረት ነቂሓ ትትስእ። ፓታን ድማ ሽዑ ንሽዑ ምስ ነቃሐት ከመይ ጌራ ምስ ጅም ከም ትሰርሕን ሕጂ ድማ ንምንታይ ከም ዘድሓነቶን ይሓታ። ሩቢና ድማ ንሓደ ቫይረስ ንምድላይ ናብ ጅም ከም ዝኸደት ትነግሮ። ፓታን ድማ ስለ ናይ ምንታይ ቫይረስ ከም ትዛረብ ይሓታ። ሩቢና ድማ ጅም ኣብ ሓደ መፈተኒ ቦታ ኣስሪሑ ዘቐመጦ ቫይረስ ከም ዘሎ ትዛረብ። በዚ ቫይረስ ምኽንያት ድማ ንብዙሓት ህንዳውያን ንኽቐትል ስለ ዝሓሰበ እዩ። ናይ ሩቢና መደብ ድማ እዚ ቅድሚ ምግባሩ ነቲ ቫይረስ ካብኡ ምስራቅ እዩ። ፓታን ድማ እዚ ምስ ሰምዐ ይሕጎስ። ሩቢና ድማ ኣሸባሪት ከም ዘይኮነትን ንጽቡቕ ስራሕ ከም ትነብርን ይፈልጥ። በቲ ናይ ሩቢና ዘሎ ሓድሽ ሓበሬታ ድማ ንላንዲኒ ነግራ። ብተወሳኺ ድማ ጅም ስለቲ ኣብቲ መፈተኒ ቦታ ዘስርሖ ዘሎ ቫይረስ ይነግራ። ሩዲና ድማ እቲ ቫይረስ ዝርከብ ኣብ ሩስያ ከም ዘሎ ትነግሮ። ምስ ሩዲና ኸይዱ ድማ ነቲ ቫይረስ ባዕሉ ንኸምጽኦ ላንዲኒ ፍቓድ ንኽትህቦ ይሓታ። ላንዲኒ ድማ ንኽኸይድ ትፈቕደሉ። እንተኾነ ግን ብዙሕ ግዜ ብዙሕ ክድምጊ ከም ዘይብሉ ትነግሮ። ሩቢናን ፓታንን ድማ ሩስያ ይበጽሑ። እቲ ቫይረስ ኣብ ዝርከበሉ ዝተባሃለ ቦታ ፊቱ ዘሎ ፓላሶ ድማ ገዛ ይሕዙ። ካብዚ ገዛ ፊት ድማ ገዛ ዝተኻረዩ ከመይ ጌሮም ናብቲ ገዛ ንኽኣቱ መደብ ንኸውፅኡ መታን ክጥዕሞም ኢሎም እዮም። ሩቢና ድማ ቫይረስ ዝርከበሉ ቦታ ጽቡቕ ጌራ ስለ ትፈልጦ ኣብቲ መደብ ምውፃእ ትሕግዞ። እቲ ናይ ተልእኾ መዓልቲ ድማ ይበጽሕ እሞ ሩቢናን ፓታንን ናብቲ እቲ ቫይረስ ይርከበሉ ዝተባሃለ ቦታ ይኸዱ። ካብቶም ሓለውቲ ድማ ካርዲ ይሰርቁ እሞ በቐሊሉ ናብቲ ውሽጢ ኣትዉ። ብናይ ሩቢና ሓገዝ ምኽንያት ድማ ፓተን እቲ ቫይረስ ዝርከበሉ ቦታ ይረኽቦ። ካብቲ ዝተቐመጠሉ ቦታ ድማ የውፅኦ። ሩቢና ድማ ኣብዚ ግዜ ናብ ላዕሊ ንኽድይብ ገመድ ትሰደሉ። ፓታን ድማ ነቲ ገመድ ሒዙ ናብ ላዕሊ ክድይብ ከሎ ሩቢና ከም ዝጠለመቶ ይፈልጥ። ሩቢና ድማ ነቲ ናብ ላዕሊ ዝድይበሉ ዝነበረ ገመድ ኣቃጺላ ናብ ታሕቲ ተውድቆ። እዚ ኩሉ ዝተገብረ ነገር ድማ ንፓታን ንኸታልሉ ዝገበርዎ ነገር እዩ። ሩቢና ዋላ ሕጂ ናይ ጅም እምንቲ ሰራሕተኛ እያ። ፓታን ድማ ኣብዚ ሕጂ ግዜ ገበነኛ ተባሂሉ ኣብ ሩስያ ኣብ ዝርከብ ቤት ማእሰርቲ ኤምባሲ ይተሓዝ። ናንዲኒ ድማ ናብኡ ምስ መጸት በቲ ዝተፈጥረ ነገር ተሓቶ። ፓታን ድማ በቐሊሉ ብምትላሉ ተሓርቕ እሞ ገዲፋቶ ትኸይድ። ፓታን ድማ ኣብዚ ሕጂ ግዜ ወላ ሓደ ሰብ ብኡ ሓላፍነት ስለ ዘይወስድ ናብ ቤት ማእሰርቲ እዩ ዝኸይድ ዘሎ። ናብ ቤት ማእሰርቲ ኣብ ዝወስድ ባቡር ድማ እቶም ሰባት ንፓታን ንኽባእስዎ ይመጹ። ፓታን ድማ ብመጀመርያ ነቶም ሰባት ክሃርሞም ይጅምር። እቶም ሰባት ግን ብዙሓት ስለ ዝነበሩ ይሰዓር እሞ ናብ መሬት ይወድቕ። እቶም እሱራት ድማ ክቐትልዎ ምስ ደለዩ ታይገር ዝተባሃለ ንፓታን ዓርኪ ይመጽእ። ታይገር ድማ ልክዕ ከም ፓታን ሓያል ሰብ ስለ ዝኾነ ነቶም እሱራት ሃሪሙ የውድቖም እሞ ሽዑ ድማ ይሃድሙ። ነታ ናብ ቤት ማእሰርቲ ትወስድ ባቡር ድማ ሓደጋ ስለ ዘጋጠማ እታ ባቡር ናብ ጸድፊ ትጸድፍ። ፓታንን ታይገርን ግን ካብታ ባቡር ዘሊሎም ኣብቲ መንገዲ ባቡር ይሕዝሞ ህይወቶም የትርፉ። ሽዑ ድማ ናብ ናንዲ ይወስደና እሞ ምስ መሳርሕታ ኮይና ናብ ሓደ ገዛ ትኸይድ። ምስቲ መሳርሕታ ኮይና ድማ ናብቲ ገዛ ምስ በጽሑ ፓታን ይመጽእ። ሽዑ ድማ ሽጉጥ ናብኣ ይዕቅን እሞ ጅም ሓቁ ከም ዝኾነን እሳ ጠላሚት ከም ዝኾነት ይነግራ። ናንዲኒ ድማ ወላ ሓንቲ ከይፈርሐት ንሳ ከሓዲት ከም ዘይኮነትን ንታይገር ዝለኣኸቶ ንሳ ከም ዝኾነትን ትነግሮ። ፓታን ድማ ሽዑ ይረጋጋእ እሞ ምስ ላንዲኒ በቲ ቐጻሊ መደብ ክዘራረቡ ይጅምሩ። ንፓታን ድማ ሩቢና ኣብ ፓሪስ ከም ትርከብ ትነግሮ። እሳ ኣብ ዘላቶ ቦታ ድማ ስእሊ ምስ ሃቦቶ ነቲ ዝፈጸመቶ ጥልመት ዋጋ ንኸኽፍላ ትነግሮ። ፓታን ድማ ናብ ሩቢና ትርከበሉ ቦታ ይኸይድ። ንዓ ሒዝዋ ድማ ናብ ሓደ ገዛ ይኸይድ። ሩቢና ድማ ብዝተረጋግአ ኩነታት ንፓታን በቲ ዝተፈጥረ ነገር ከተረድኦ ትጅምር። ምስ ጅም ዝነበሮም መደብ ድማ ሙሉእ ብሙሉእ ፍጹም ካልእ ዓይነት ከም ዝነበረን ኣብ መወዳእታ ግን ንሱ ከም ዝኸሓዳ ትነግሮ። ናይ ህንዲ ጸላእ ዝኾነ ጀነራል ቃዲር ሰማሚዑ ንዓ ከም ዝኸሓዳ ትነግሮ። ኣብ መጨረሻ ናቶም መደብ ድማ እቲ ቫይረስ ተጠቂሞም ናይ ህንዲ ህዝቢ ንምጥፋእ ከም ዝኾነውን ትፈልጥ። ሕጂ እውን እቲ ቫይረስ ዝርከበሉ ላብራቶሪ ከም ትፈልጥ ትነግሮ። ህንዲ ህዝቢ ድማ ምጥፋእ ቅድሚ ምጅማሮም እሶም ክሕግዝዎም ከም ዘለዎም ንፓታን ትነግሮ። ፓታን ድማ ብናይ ሩቢና ሓሳብ ይሰማማዕ እሞ ሩቢና ናብ ጅም ትኸይድ። ጅም ዝተታሕዘ ዶክተር ሳሃኒም ድማ ሕጂ
ነቲ ቫይረስ ኣብ ሓደ ኣቕሓ ንኸቐምጦ ይኽእል። ኣብዛ ኸባብ ቅርጺ ኣቕሓ ተቐሚጡ ዘሎ ቫይረስ ድማ ብሓንቲ ግዜ ንብዙሓት ሰባት ከም ዘጥፍእ ይነግሮ። ዶክተር ሳሃኒም ድማ እዚ ነገር ቅድሚ ምግባሩ ንኸሓስበሉ ይነግሮ። ንሃገሩ ክሳብ ክንዲ ዝጭካነ ኣድላዪ ከም ዘይኮነውን ይነግሮ። ጂም ድማ ንዝሓለፉ ብዙሓት ዓመታት ከም ዝሓሰበሉ ተዛሪቡ ነቲ ቫይረስ ኣብ ልክዕ ቦታ ንኽትኩስዎ ትእዛዝ ይህቦም። ሮቢና ድማ ጂም ምስ ወፀ ኣብቲ ላቦራቶሪ ንዝርከቡ ሰባት ንኽትበኣሶም ትጅምር። ንዶክተር ሳሃኒም ድማ እቲ ቫይረስ ንኽህባ ተሓቶ። ኣብዚ ግዜ እዚ ድማ ጂም ተመሊሱ ናብቲ ላቦራቶሪ ይመጽእ። እቲ ላቦራቶሪ ንዝርከቡ ንኽልተ ሰባት ንዶክተር ሳሃኒም መሳርሕቱ ንዝኾኑ ሰባትን ንዕኡን ይቐትሎም። ናብ ሮቢና ምስ ተኮሰ ድማ ካብኡ ተሃድም። ሽዑ ድማ ነቲ ቫይረስ ሒዙ ብበረድ ዝመልኦ ቦታ ከሃድም ይጅምር። ፓታን ድማ ሓደ ጸገም ከም ዘጋጠመ ስለ ዝፈለጠ ንዕኡ ብሞተር ክስዕቦ ይጅምር። ጂም ድማ ሕጂ በይኑ ይኮነን ኮሎኔል ቃዲር ዝኣዘዘሉ ብዙሓት ሰባት ምስኡ ኣለዉ። እዚኦም ሰባት ድማ ንፓታን ከዳናጊዎ ይጅምሩ። ጂም ድማ ነቲ ኣጋጣሚ ተጠቂሙ ካብ ፓታን ይሃድም። ሮቢና ድማ በቲ በረድ ጎያ መጽያ እቲ ቫይረስ ካብ ጂም ትወስዶ። ጂም ድማ ብሮቢና ክሳዓር ስለ ዘይደለየ ቦምባ ኣብቲ በረድ ይፍንጅር። ሮቢና ድማ እቲ ናይ ፈንጂ ምኽንያት ኣብቲ ውሽጢ በረድ ኣብ ማይ ተኣቱ። ክሳብ ሕጂ ግን እቲ ቫይረስ ምስኣ እዩ ዘሎ። ፓታን ድማ ይመጽእ እሞ ንሮቢና ካብቲ ውሽጢ ማይ የውፅኣ። ነቲ ቫይረስ ድማ ንላንዲኒ ይህባ። ኣብዚ ግዜ እዚ ድማ ጂም ብቪድዮ ኮል ይድውለሎም። ክሳብ ሕጂ ዝግበር ዘሎ ነገር ኩሉ ብናቱ መደብ ከም ዝኾነ ይዛረብ። ፓታን ናብኦም ሒዝዎ ዝኸደ ቫይረስ ኣርተፊሻል ኣቕሓ ከም ዝወሰደ ይነግሮ። እቲ ናይ ብሓቂ ቫይረስ ኣብ ብዙሕ ንብረት ተኸፋፊሉ ኣብ ብዙሕ ቦታ ከም ዝተበተነ ይዛረብ። ብተወሳኺ ድማ ኣብቲ መፈተኒ ቦታ ንዝርከብ ናይ በዓል ላንዲኒ ክዳን በቲ ቫይረስ ተበኪሉ እዩ። በዓል ላንዲኒ ድማ ካብቲ መፈተኒ ቦታ ካብቲ ላቦራቶሪ እንተደኣ ወፂኦም እቲ ሕብረተሰብ ሓንቲ ግዜ ከም ዝብከልን ከም ዝመውትን ይዛረብ። እቲ ኮሎኔል ታራን ፓታንን ብሓደ ይመጹ። ናንዲኒ ድማ ጂም ዝተዛረቦ ነገር ኩሉ ትነግሮም። ጠቕላላ ናቶም ህይወት መጨረሻ ኣብዚ ከም ዝኾነ ትዛረብ። ፓታን ድማ ናንዲኒን እቶም ካልኦት ሰባት በቲ ቫይረስ ዝተበከሉን ቦታ ብፈንጂ ተፈንጂሩ ክሞቱ ከለዉ ይርኢ። ሽዑ ድማ ጂም ብቪድዮ ናብኦም ይመጽእ። ከም በዓል ናንዲኒ ኩሉ ሰብ ካብ ዝመውት ቀሊል ስምምዕ ከም ዘቕርበሎም ይዛረብ። እቲ ስምምዕ ድማ ኣብ ህንዲ ንዝርከቡ ወተሃደራት ንኽትስኡን ንናይ ፓኪስታን ህዝቢ ናብ ህንዲ ንኽኣትዉ ንኽገብሩ እዩ ነይሩ። ብኸምዚ ዘሎ ኩነታት ድማ ናይ ህንዲ መሬት ንኽውሰድን ንህንዲ ሕነ ንኽፈድን ይውስን። በቲ ሓሳብ እንተደኣ ተሰማሚዖ እቲ ቫይረስ ንዕኦም እውን ስለ ዝጎድኦም ከም ዘጥፍኦም ይዛረብ። እንተደኣ ተዘይተሰማሚዖም ግን ነቶም ቫይረስ ኣብ ህንዲ ኣብ ዘለዋ ከተማታት ሙሉእ ብሙሉእ ከም ዝብትኖም ይዛረብ። ጂም ድማ ናብ ኮሎኔል ቃዲር ይኸይድ እሞ እቲ ቫይረስ ናብ ዝብተነሉ ቦታ ኩሉ ድማ የርእዮ። ቃዲር ከዓ ነቶም ቫይረስ ንኽብትን ዝተመረጹ ቦታታት ምስ ረኣየ ናብ ፓኪስታን ከም ዝጽግዑ ይፈልጥ። ጂም ብዝበሎ እቶም ቫይረስ እንድሕር ተበቲኖም ቀስ ብቐስ ናብ ፓኪስታን ምምጽኦም ከም ዘይተርፍ የስተውዕል። ቃዲር ድማ እቲ ናይ ቫይረስ ምብታን ንኽተርፍ ይሓስብ። ጂም ድማ ይሓርቕ እሞ ንቃዲር ሓኒቑ ንኽቐትሎ ይፍትን። ቃዲር ከዓ ኩሉ ዝበሎ ከም ዝገብርን ንሕጂ ጥራይ ንኽገድፎን ይሓቶ። ጂም ድማ ንቃዲር ካብ ሕጂ ንድሓር ነቲ ስራሕ ካብ ምስራሕ እንተደኣ ደንጊዩ ከም ዝቐትሎ ነጊሩ ይገድፎ። እዚ ከምዚ ኢሉ ከሎ ፓታንን ሮቢናን ናይ ጂም ሰባት ክቐትሉ ይጅምሩ። ፓታንን ሮቢናን ድማ ጂም ናብ ዝርከበሉ ናብ ላቦራቶሪ ኣቱ። ጂም ድማ ክልቲኦም ከም ዝመጹ ምስ ረኣየ ይግረም። ንፓታን ድማ ካባኹም ዝሓሽ ወተሃደራት ከም ዘለውዎ ተዛሪቡ ንኽሰማምዑ ሓሳብ የቕርበሎ። በዓል ፓታን እንተዘይተሰማሚዖም ድማ ኣብዚ ቦታ ሞይቶም ከም ዝተርፉ ይነግሮም። በዓል ፓታን ግን ብናቱ ሓሳብ ስለ ዘይተሰማምዑ ክልቲኦም ግሩፕ ክትኩሱ ይጅምሩ። ሓደ ምስ ፓታን ዝኾነ ሰብ ድማ ይመውት። ጂም ድማ ዝንቀሳቐሰሉ ማሽን ብምጥቃም ካብኦም ይሃድም። ፓታን ድማ ደድሕሪኡ ይኸይድ። ሮቢና ድማ እቲ ቫይረስ ዝርከበሉ ቦታ ስለ ትፈልጥ ነቶም ኣብኡ ዝነበሩ ሰባት እንዳተባሰት ናብቲ ቦታ ትኸይድ። እቲ ዝሕዝን ነገር ግን እቲ ቫይረስ ኣብቲ ቦታ ይነበረን። ሽዑ ድማ ንፓታን ደው ኢላ ትነግሮ። ካብቶም ናይ ጂም ሰባት ድማ ዝተረፈ ሓደ ሰብ በቲ ቫይረስ ክትሓቶ ትጅምር። ካብቲ ምስ ጂም ዝኾነ ሰብ ድማ ዝተፈላለየ ሓበሬታ ትረክብ እሞ እቲ ቫይረስ ኩሉ ግዜ ኣብ ኤርፕሌን ከም ዝኸውን ትፈልጥ። ንኮሎኔል ሉትራም ድማ ናይ ፕሌን ኮድ ኤልቲ 72 ደው ንኸብል ትእዝዞ። ሉትራ ድማ ነታ ፕሌን ምስ ረኸባ ነቶም ዝዝውርዋ ዝነበሩ ሰባት ነታ ፕሌን ኣብ ህንዲ ንኸየዕርፍዋን ናብ ካልእ ቦታ ንኽኸዱ
ክኽእሉን ይነግሮም። እዚ ከምዚ ኢሉ ከሎ ጂምን ፓታንን ይራኸቡ እሞ ክበኣሱ ይጅምሩ። ጂም ድማ ንኤሊቲ 72 ፕሌይን መቋጻጸሪ ሪሞት ኣብ ኢዱ የርእዮ። እዚ መቋጻጸሪ ካብኡ እንተዳ ወሲድዎ ነቲ ቫይረስ ደው ከብሎ ከም ዝኽእል እውን ይነግሮ። ፓታን ድማ ነቲ መቋጻጸሪ ንኽወስድ ዝተወሰነ ግዜ ጥራይ ዘለዎ። ፓታን ድማ ነታ መቋጻጸሪት ንኽወስድ ምስ ጂም ብሓይሊ ክበኣስ ይጅምር። እንዳተባኣሱ ከለው ድማ ጂም ንፓታን ብኻራ ይወጎ። ፓታን ድማ ፍሽኽ እንዳበለ ይሪኦሞ። ጂም ድማ መንኩቡ ዘሎ መቋጻጸሪ ምስ ረኣየ ፓታን ከም ዝወሰዳ ድማ ይፈልጥ። ነታ መቋጻጸሪት ድማ ካብ ፓታን ክወስዳ ይፍትን እሞ ወዲቑ ኣብቲ ጫፍ ናይቲ ገዛ ጠልጠል ይብል። ፓታን ድማ ነቲ ናይቲ ቫይረስ ምዝርጋሕ ደው ምሰበለ ንጂም ከም ዝወድቕ ይገብሮ። ናይ ምርመራ ኣባል ዝኾነ ባጅ ካብኡ ይወስድ እሞ ኣብ ናይላንዲ ኦፊስ የቐምጦ። ኣብ መወዳእታ ድማ እቲ ኮነሬል ታራ ናብ ፓታን ይኸይድ እሞ ንዕኡ ሓድሽ ናይ ምርመራ ፋይል ይህቦ። ነዚ ምርመራ ዝገብሮ ድማ ምስ ታይገር ምዃኑ ምስ ተነገሮ ፓታን ብጣዕሚ ይሕጎስ። ናብ ታይገር ምስ ከደ ድማ ስለቲ ምርመራ ይነግሮ። ምስ ታይገር ተሰማሚዖም ድማ ምስ ከዱ ፊልምና ኣብዚ ትውድእ። ኣብ ቀጻሊ ብኻልእ ፊልም ክሳብ ንራኸብ ነዛ ቻነል ሳብስክራይብ ላይክ ምግባር ኣይትረስዑ።